سلام كوران كبرات ناي يوتيوب channel تخاتنا خمي تصنحو نزوان زبلكم حصرتن وانا حبريتاتات حزلكم قريب لهو كساب مودة تحبيركم تصنحو داسي قدي او زمت مسكرم 2018 عامه مرت كمرقيو ግብጻውያን ኣብ ሓያልን ጽኑዕን ኣህግራዊ ዲፕሎማሲ እዮም ዘለው ኣብ ዝመንጎን ስምዒት ህዝቢ ግብጺ ዝሓዘ ኻሊ ቆጠሮ ኢትዮጵያን ግብጽን መጽየሎ እቲ ሓበሬታ ሒዝና የለና نابير تراست جبرو عتك تعانو برارات أزرارا بخوينا ملو أبديسا بشوفتو بحر دارن درونات كم زراقو فوز جلسو بريزيدنت إسياس أفوركي عتكم كم زراقو فو تجليتو خد سمعوهم كاوشتن وطن تأكيد ناخذ متينا النابولي فرار حلو وخبلو الجنرال أو تدرس التزاريبهم لما جست بلتقينا بعتكي خطو دقو تبقسوا زلهم حيلتات كنواقوكم يناخبلو مكتل إتاماجر شو مقليتهم حيلتات فانو دما بوغن سراويت مكل خالستوها مقلتي ترى بروباغندا يخبلو أكالي عمون إذا خمزي لخلو أب كل الأمحرة أبلع لحد معسكر بستفت من متكعتي لعل قدات كم زبط حتى سمعوا اتمراح زمانك هاسي دمانا أو راجع خنك على سيوت أنا نكبلو قليتهم أمريكا أبلع لإيران كابزب صحتهم متكعتي جم دحر مقبارة حلف تسليها تباريرهم إذا خمزي لخلو سمين كوريا بريزيدنت كيم جونغ أون بغربا استخدمت تلون أي مسائلات فتنة كم زجبرت قليتا كبرت خدتنا بركت ولا حبريتنا ويتم تعنا قديم ملخت ويد ما نوتيفيكيشن نخبط حكم زينات بوان نخت كاتلنا زي يوتيوب channel زي سبسكرايب مقار نادول ملكت متواقع يترسعوا كاوشتن وطن تأكيدنا خدمتينا نابلو يفرارحنا له خبل الجنرال أو تدرس تزاريبهم لما جست بلتقينا بعتك اختو دقو تبقسوا زلهم حيلتات كنواقوكم يناخبلو مكتل إتاماجر شو مقليتهم حيلتات فانو دما بوغن سراويت مكل خالستوها مقلتي ترى بروباغندا يخبلو أغلي لهم جنرال أو تدرس أب تقراي مليونات إثيوبيان زقتل خوينات كابز مروحة أزز سراويت حد خوينم أب كل الأمحران زركبنا مئتات شح أبالات ودف بكوماند بوستن أبو ومبر مريحميهم بترجاجاميت انفنيا زبال حيل تأفيو تدمسيسو تزازيمو إيو خبلو فلتو زم جنرال لومينا ولغا توقعيزم مدرس ميعم ابزوبا هرو غداي ولغا شامبوس ترخبو جنرال اواو كندات كروم دما تاكيم موصنالو زولو محلتات زملكتيو 7 عامتات بيلوم متيومنا سلطاننا خمنطلو فتينم نقاومو ملنا እና በለ ምርግጋ ዘይብሉ ሎምውን ብዛዕባ ምርጋ ስልጣን ክሰብኽ ዝርከብ ናጋ ምሕዳር ብልጽግና ክዋጉ ከም ዝኾኑ ክዛረቡ ተሰሚዑ እንደቂ ድኻ ኢትዮጵያውያን ኣብ ነፍስ ወከፍ ከባቢ ምስ ኣሕዋቶም ንኽዋጉ ልኢኹም ዘይድል መስዋዕትን ክኸፍሉ እናገደዱ ዝቕጽሉ ከም ዘለውን ዝበሉ ወታደራዊ ኣዘዝቲ እቲ ንሕድሕድ ኩናት መዕለቢ ንረክብ ፖለቲካ ፍታሕ ንኽዋሃበና ፀቕጥኻ ምግባር ብጥብቂ ዝተኣሳሰሩ ናእጋብ ምሕዳር ብልጽግና ንከላኸሊና ክብሉ እዮም ዝስምዑ ጀነራል ኣበባው ታደሰ ኣብ ወለጋ ኣብ ዝገበርዎ መደረ ንመንግስትና ብኣፈሙዝ ንምእላይ ዝግበር ዝኾነ ፈተነ ንቃወሙ ኢና ኣይዕወትን እዩ ዝብል እዩ ንሕና ከለና ኣይትብትኑናን ኢኹም ኣይሕሰብን እዩ ክብሉ ኣብ መንጎ ቀፂሎም ድማ ኣብ ወፃኢ ዘለው ፀላእትን ኣብ ውሽጢ ዘለው ፀላእትና ተኣኪቦም ይመፁና ኣለው እናበሉ ክዛረቡ ክምኩሑን ይስማዕ ኣሎ ከም ዝመፁ ስለንሓስብን ስለንፈልጥን ተዳሊና ንፅበይ መለና بمال تزاريبو ملو كدما اوارح دما اب لعل ايرترا بمنصار قيح بحري كناتو اينا خبلو خمز نبرو ذكريو يخون برتوم جنرال ميكانايزد كفله طورن هانيتنا اينا خبلو تزاريبو ملو ليتنال جنرال محمد تسمان ازي زخونه مبراق ازن دما كابسومون دحر لعل 80 حدن كم زقتلن لعل 4 دما خمز قصولن بدمر لعل 100 صنفنياتات كم زطفون مغلاط ميزنغعنيو نسيعو حيلتات فانو ملتيبوم امرار حفانو اسرس سماره بسراويت مكلخال بوغن حيلتات فانو كم زطفو تباهيلو ابز حلف عامتات استنغرلو قطرتات فانو بدمر كاب زلو وحيل بوزح عصفي كيبزحو خمزه يترف مغلاط اتناي سمون مغلصون نتي نافرارس زخيد زلو زبلو منغست بلصغنا مورال امرار حنم هناص استسرح بروباغندا خبلو تزاريبو ملو يحسط بروباغندا عينتيو ابزي ابهر دار زوريا بتጨባطي ازي يوز بحال غدات ايبطحن كابوتا نابوتا እናተንቀሳቀሱ ዝነበሩ ብጾት بتفطراو حدغ ህይወቶም ሳአነለው ካብዚ ሓሊፉ እዚ ዝበሃል ኣይኮነን 81 5 6 ዝተደምሰሱ ጉዳት ዝበጽحን ተጨባጥ ኩነታት የለን እዚ ዝተለመደ ወራዩ ካብ ባህር ዳር ኣብ 50 ኪሎሜትር ራዲያስ ናትና ሓይሊ ኣብ መዓልታዊ መጥቃዕቲ ፍጽም እዩ ኣብ መዓልታዊ ህዝባዊ ዘተታትን መድረኻትን የካይድ እዩ ባዕሉ ኣብ ከተማን ባህር ዳር እውን በተደጋጋሚ መጥቃዕታትን ፍጽሚና ኣብ ከተማ ሞጣ ከተማ ባህር ዳርን ጸላይ ተንቀሳቂሱ ኣይፈልጥን እዩ ኣብ ዝሓለፈ ሓደ ዓመት ካብቲ ኩናት ዝጅመረሉ እዋን ጀሚሩ ሓንቲ ግዜ ጥራይ ተሳጊሩ ዝፈልጥ ስለዚ ዝወሰዶ ስጉምቲ ነቲ ቦታ መንገድታት ምዕጻው እዩ ኣብቲ ሰሜናዊ ኩናት እውን መሰረት ልምዓትን ምዕጻውን ምጥማይን ከም ናይ ኩናት ስልቲ ክጥቀም ዝጸንሐ ኣረመናዊ ኣገባብ ካብ ምዃኑ ኣንጻር እዚ ክፍጸም ከም ዝኽእል ይግመት እዩ ሰራዊት ምክልኻል ቅድሚ መዓልታት ኣብ ዘውፅኦ መግለጺ ብዘመነ ካሴ ዝተሰርሐ እዩ ዝተባሃለ ዙር 13 ዝተሰምዐ ሮኬት ኣብ ከባቢ ባህር ዳር ከም ዘጥፍእ ገሊጹ ነይሩ ኣመራርሓ ፋኖ 13 ሰማረ ድማ እዚ ኣጽዋር ኣብ ከባቢ ባህር ዳር ዝርከብ ኣይኮነን ክብሉ ገሊጾም ውልቀ ሰባት ንፈተነ ዘውፅዎ ብረት እናርአዩ ምፍላጥ ናይቲ ሃገር ሰራዊት ዘለዎ ድኽመትን ዘርእዩ ኢሎም ኣብ ዝሓለፈ ዓመታት በዚ ፈንጂ ካብ 500 ዘይውሕዱ ናይ ፈንጂ መጥቃዕታት ከም ዝበጽሐ ናይቲ ቴክኖሎጂ ጅማሮ እዩ ክብሉ
ክብሉ ንኢቲ ኒውስ ተዛሪቦም ኣለዉ እዚ ከምዚ ኢሉ ከሎ ኣብ ክልል ኣምሓራ ኣብ ልዕሊ ሓደ ማዓስከር ብዝተፈጸመ መጥቃዕቲ ልዑል ጉድኣት ከም ዝበፅሐ ተሰሚዑ ኣመራርሓ ዘመነ ካሴ ድማ ንኣውራጃ ክንቃለስ ኣይወፃናን ኢሉ ኣብ ክልል ኣብ ዝተፈላለዩ ከባቢታት ዝፍጸሙ መጥቃዕታት ዝግበሩን ኩነታት ሕጂ እውን ከም ዝቆጸሉ እዮም ትማሊ ኣብ ዞባ ጎጃም ከም እንዳሸዋ ጂጋ ፍኖት ሰላም ማንኩሳ ቡሬ ሽንዴ ኣብ ዝበሃል ከተማታት ኣብ ገሊአን ኣብ ከባቢ ኣብ ካልኦት ድማ ኣብ ውሽጢ ከተማታት ዝተገበረ ውግእ እውን ይገልጽ እዩ ብተመሳሳሊ ሎሚ ኣብ ዞባ ሰሜን ሸዋ መርሃቤቴ ቀጠና ቆላሽ ብዝተባሃለ ከባቢ ኣብ ተሽከርከርቲ ዝበፅሐ መጥቃዕቲ ኣብ ልዕሊ ከቢድ ኣጽዋር እውን ጉድኣት ከም ዝበፅሐ እዩ ሎሚ ኣብ ዞባ ኣብ ዘመሮ ዝተፈጸመ ድማ ኣብ ማዓስከር መንግስታዊ ሓይልታት ዝበፅሐ እዩ ነዚ መጥቃዕቲ ጽዒቡ ኣብቲ ከባቢ ናይ ተኽሲ ልውውጥ ከም ዝተገበረ ተፈሊጡ ኣብ ዞባ ኣዋጃዊ ቀጠናን ኣብ ደቡባዊ ጎንደር ኣብነት ዝተፈላለዩ ከባቢታት ዝበፅሑ መጥቃዕቲ እውን ናይ ሕድሕድ ኩናት ግጭታትን እዮም ኣብ ርእሰ ከተማ ክልል ኣምሓራ ባህር ዳር ድማ ሎሚ ኣብ ዞባታት ወረዳታት እቲ ክልል ዝተዋፅኡ ሽማምቲ ብልጽግና ኣኼባ ይካየድ ኣለዉ እዚ ኣኼባ ድማ ናይ 25 ዓመት መደብ ንምዝታይ ዝብል ኣጀንዳ ኣለዎ እቲ ክልል ግና ኣብ ዘይቋርጽ ናይ 25 ኣዋርሕ ጸጥታ ቅልውላው ይርከብ ይኹን እምበር ካብቶም እንድሓር ኣቶ እስክንድር ነጋን ሓዊሱ ዝተፈላለዩ ናይ ፋኖ ውድባት ኣመራርሓታት ናይ ሓድነት ጻውዒት ዘቕረቡ ዘመነ ካሴ እንደገና ተመሳሳሊ ትሕዝቶ ዘለዎም መልእኽቲ ኣመሓላሊፎም ኣለዉ ናይ ፋኖ ሓይልታት ዝተፈላለዩ ውድባትን ብሓይሊ ክእክቡ ኣለዎም ዝበሉ እቶም ኣመራርሓ ፋኖን ኣምሓራ እምበር ንኣውራጃ ክቃለስ ካብ ገዛ ይወፅን ክብሉ ይኣምኑ ኣመራርሓ ንብሎም ውልቀ ሰባት መራሕቲ ህዝቢ እቲ ክልል እምበር ሽማምንቲ ጭቃ ይኾናን ናይ ውልቀ ውድብን ውልቀ ወገንን ብርጌድ የለን ክህልወና እውን ይግባእን ሕቶና ናይ ናጽነት እምበር ናይ ኣውራጃ ወይ ናይ ክልል ኣይኮነን እናብሉ እውን ቀፂሎም ጸላኢ ብዝብልዎ ሓይሊ ታንክን ድሮን ዘይተንበርከኸን ብመራኸቢ ብዙሃን ብዝተቀደሱ ኣእዳውን ንከባበር ብዝብል ዝተሰርሐ እዚ መልእኽቲ ኣብ ውሽጢ እቲ ክልል ዝርከቡ ኣመራርሓ ንሕና ኣብ መሬት እናሃለና ነተሓውን ንፈልጦ ኢና ነዚ ናይ ድሕሪት ጸለ ዳኛ በዓልትና ኢና ብምባል ይሓትት ናብ ኤርትራ ዝተገብሩ ዕጥቂ ጻዕኑ በረራታት ኣዘራረቡ ኮይኖም ኣለዉ ኣብ ኣዲስ ኣበባ ቢሾፍቱ ባህር ዳርን ድሮናትን ከም ዘራግፉ ዝገለጹ ፕሬዚዳንት ኢሳያስ ኣፈወርቂ ዕጥቆም ከም ዘራግፉ ተገሊጹ ናይ አዲስ ኣበባን ናይ ኣስመራን ኣጣጣትዋ ኩናት ኣፋኺሮምን ሰላም ዓሊሞምን ሓዲኦም ኣብ ልዕሊ እቲ ሓደ እናዘቶ ይቐፂሎም ኣለዉ ናይ ዕጥቂ ዕድጊት ወታደራዊ ምልመላ ናይ ከቢድ ኣጽዋርን ኣብ ደቡባዊ ከባቢታት ምንቅስቓስ ብምልዓል ኣብ ዝሓለፉ ተኸታተልቲ ኣዋርሕ ዝተዘረበሉ ጉዳያት እዮም እዞም ካብ ሓደ ሃገር ሓዊሱ ብሓባር ዕጥቂ ዝዕድጉ ዝነበሩ ኣግባባት ሕጂ ንህዝቦም ዳግማይ ናብ ካልእ ናይ ኩናት ውጥረት ንምእታው ይሰርሐሉ ዝብል ስጋት ድማ ብተደጋጋሚ ይቀርብ እዩ ቅድመ ኣዋርሕ መንግስቲ ብልጽግና ካብ አዘርባይጃን ዝገዝኦም ናይ ድሮንን ታንክን መድፍዕን ካልኦት መካናይዝድን ኣጽዋርን ተተኳሲ ብሰለስተ መራኽብ ክጓዓዝ ከሎ ወታደራዊ ባሕሪ ሻዕብያ ከም ዝተዓገተ ምዝራቡ ዝዝከር እዩ ሲኤምኤስ ፓላን ሲኤምኤስ ኤጀድ ከምኡውን ሲኤምኤስ ስሪ ዝተባሃለ ሰለስተ መራኽብ ካብ አዘርባይጃን ተበጊሰን ናብ ኢትዮጵያ ክጓዓዛ ከም ዝነበራ ቀዲሙ ዝፈለጠ መንግስቲ ሻዕብያ ነቲ ዕጥቂ ምስ መርከቡን ሰባትን መንገድታት ዓጊቱ ነቲ ኣጽዋር ወሲዱ 18 ኣባላት መርከብ ናብ አዘርባይጃን ምልኣኾ ይዝንጋዓን እዩ ከምዚ ዝበለ ተግባር ዝተፈጸመ ፕሬዚዳንት ኢሳያስ ኣፈወርቂ ቅድሚ ሰሙናት ኣብ ዝሃብዎ ቃለ መሕተት ድማ ንብልጽግና መልእኽተኛ ኩናት ክብሉ ድሮንን ቦምብን የራግፈለዉ ክብሉ ተዛሪቦም ነይሮም 10 ግዜ ምጽኣእ ዝበላ ድሮናት መጽአን ኣብ አዲስ ኣበባ ተራጊፈን ኣብ ደብረ ዘይት ተራጊፈን ኣብ ባህር ዳር ተራጊፈን ከም ዝገረን ዝብሎ ዘሎ ካብ እየን መጽአን እዚኣተን መን እዩ ዘውፅአን ዘሎ መዓልትን ዝብሎ ዘሎ ብድሮናት መጽአን ቦምብታት መጽአን ሰበይ ይራኣይን ድዩ ዓይና ዓፊኑ ድዩ ግና ካብ ሱዳንን ሊብያን ክሳብ ቻድን ኢትዮጵያን ዝገብሮ ዘለናቶም ዝፈልጡ እዩ መንግስቲ ፌደራል አዲስ ኣበባ ከምዚ ይብል ብልጽግና ከምዚ ይብል ኢና ንብል መን እዮም እቶም ቀንዲ ደገፍቶም እንተበልና ግና ሕቡራት ዓረብን ኢሚራትን እስራኤልን ፈረንሳይን ኣሜሪካን እየን ዝልእኽኦ ዘለዋ እዚ ቃለ መሕተት ካብ ዝገብሩ ኣብ ዝሓለፉ 2 ሰሙናት ድማ ናብ ኤርትራ ተገይሩ ዝተባሃለ ዕጥቂ ዝፀዓኑ ምስጢራዊ ብረታትን መዛረቡ ኮይነሎ እንተወሓደ 3 ግዜ ተገይሩ እዩ ዝበሃል ዘይተመዝገቡ ናብ ካርጎ በረራታት ድማ እዞም በረራታት ድማ ካብ ቤላሩስ ተበጊሶም ዝተገበሩ ስለዝኾኑ ፍላይት ራዳር ሓዊሱ በረራታት ዝከታተሉ ትካላት ገሊጾም ካብ ቤላሩስ መሰረቱ ዝገበረ አይኤል 76 ቲዲ ካርጎ በረራ ካብ ሚኒስክ ተበጊሱ ናብ ኤርትራ ምጓዓዙ እዞም ሓበሬታታት ተረጋጊጾም እዚ ናይ በረራ ምንቅስቓስ ምስ ናይ ኢትዮ ኤርትራ ውጥረት ተታሒዙ ዝግበር ናይ ምድላው ሓደ ክፋል ይኽብሉ ኣቕሪቦም ኣለዉ እንተኾነ እውን ከምዚ ዝበለ በረራ ናብ ሱዳን ከም ዝተገበረ ብምግላጽ ንሰራዊት ሱዳን ዝተገበረ ናይ ኣጽዋር ጉዕዞ ክኸውን ከም ዝኽእል እውን ግምቶም መስፊሮም ኣለዉ ሕቡራት ዓረብ ኢሚራት ዝወነንዎ ድሮናት ካብቲ ናይ ሱዳን ጦር ቀንዲ ማዓስከር ፓርቲ ሱዳን ኣብ ዝርከቡ ወታደራዊ መደበራት ተደጋጋሚ ናይ ቦምብን መጥቃዕትን ካብ ዝፈጸሙ ድሕሪኡ ጀነራል ዓብዱል ፈታሕ ቡርሃን ናይ ኩናት ነፈርቶም ናብ ኤርትራ ምስጋሮም ይፍለጥ ሕጂ እውን እዞም ዕጥቂ ዝፀዓኑ ነፈርቲ ጉዕዞኦም ብልጽግና ምስ ሻዕብያን ካብ ዝኣተው ውጥረት ቀፂሉ ክለዓል ዝኽእል ምልክት እዩ
ግብፅን ኢትዮጵያን ፈረንጅ መስከረም 5 መዓልቲ 2025 ወይ በአቋጠራ ኢትዮጵያ ነሐሰ 30 መዓልቲ 2017 ዓመተ ምህረት ቆፀረ ሒዞም ኣለው መንግስቲ ኢትዮጵያ ህዳሴ ግድብ ኣብ ዝመጽ ወርሕ መስከረም ንምምራቕ ትጽቢት ከም ዝገበረ ዕላው እኳ ዝገበረ ምዃኑ ምስኡ ተኣሲሩ ዘሎ ቆፀሮ ብምዃኑ ግብፃውያን ዘንቀሳቅስዎ ከቢድ ቆፀሮ ኮይኑ እዩ እናተባሃለሉ ይርከብ እቲ ቆፀሮ ሃገራውያን ጋንታታት ኢትዮጵያ ግብፅን ኣብ ሃገራዊ ስታዲየም ካይሮ ተራኺቦም ዝዋዳደሩሉ እኳ እንተኾነ ብወገን ግብፃውያን ዝተዋሃበ ኣቓልቦ ኣዝዩ ክብ ምዃኑ ነቲ ጸወታ ኣብ ስታዲየም ኮይና ክንሪኦ ኣለና ዝበሉ ቁፅሪ ተዓዘብቲ ክብ ኢሉ ኣሎ በዚ ድማ ነዚ ኣብ ካይሮ ዝካየድ ሰላማዊ ኩናት እዩ ዝተባሃለሉ ጸወታ ኩዕሶ እግሪ ንምክያድ ሃገራዊ ጋንታ ኢትዮጵያ ናብ ካይሮ ከም እትኸይድ ተፈሊጡ ኣሎ ዋልያታት ምስ ፍርዖኖት ግብፂ ኣብ ካይሮ ናይ ዓለም ዋንጫ መጻረይ ክገብሩ ብምዃኖም ስዒቡ ነቲ ጸወታ ኣብ ስታዲየም ኮይና ክንከታተሉ ኣለና ዝበሉ ግብፃውያን ቆፀሮም ካብቲ ዝተጸበየን ላዕሊ ኣዝዩ ክብ ምዃኑን መራኸቢ ብዙሃን ግብፂ ኣብ ዘርግሕዎ ሓበሬታታት እናመልከቱ ክኾኑ ከለው ነዚ ቁፅሪ ንምውሳን ግና ኣዝዩ ከቢድ ኮይኑ ነዚ ናይ ክልቲአን ሃገራት ናይ 5 መስከረም ጸወታ ኩዕሶ እግሪ ቆፀሮ ተኸቲሉ ድማ ነቲ ጸወታ ኣብ ስታዲየም ኮይና ክንከታተሉ ኣለና ዝብል በዝሒ ህዝቢ ክብ ምዃኑ ተኸቲሉ ማሕበር ኩዕሶ እግሪ ግብፂ ነቲ ጸወታ ኣብ ስታዲየም ንክከታተሉ ዝፈቀደሎም 50,000 ደገፍቲ ከም ዝኾኑ ምፍላጡ ጸብጻብ ኣህራን ኦንላይንስ ዘጊቡ ጸወታ ኩዕሶ እግሪ ብምጋር ልሙድን ቀደምን ዝገበረ እኳ እንተኾነ ይኹን እምበር ምስ ግዜ ምረቓ ህዳሴ ግድብ ኣብ ዝወፅእ ሓድሽ ዓመት መስከረም 2018 ኢትዮጵያ ምዃኑ ብዝተኣሳሰረ ብሓፈሻ ብዝኾነ ይኹን መግለፂ ብዛዕባ ኢትዮጵያ መራኸቢ ብዙሃን ግብፂ ኣቓልቦ ዝገበረሉ ከባቢ ኮይኑ ኣሎ ስምዒት እዚ ድማ በዚ ተጸልዩ ከም ዘሎን እቲ ጸወታ ድማ ኣብቲ ግዙፍ ሃገራዊ ስታዲየም ካይሮ ከም ዝካየድን ተፈሊጡ ኣሎ በዚ ድማ ግብፅን ኢትዮጵያን ኣብ ዝተመደበሉ ናይ 2026 ዓመተ ምህረት ዓለም ዋንጫ መጻረይ ጸወታ ኩዕሶ እግሪ ምድብ ሴራሊዮንን ጅቡቲን ይርከባ ክሳብ ሕጂ ኣብ ዝተኻየዱ ጸወታታት ኣብ ምድብ ብልጫ ዝሓዘት ግብፂ እያ ክሳብ ሕጂ ኣብ ዝተኻየደ ናይ ዓለም ዋንጫ ምድብ መጻረይ ግብፅን ኢትዮጵያን ጅቡቲን ብምስዓር ቀዳማይ ደረጃ ክትሕዝ ከላ ኢትዮጵያ ድማ 4ይ ደረጃ ከም እትርከብ እቲ ጸብጻብ ይሕብር ኣብ ቀረባዋን ሃገራዊ ጋንታ ኢትዮጵያ ናብ ኣሜሪካ ብምኻድ ምስ ዲሲ ዩናይትድ ዝተባሃለ ጋንታ ምጽዋት ዝዝከር እዩ ኣሰልጣኒ ሃገራዊት ጋንታ 26 ተጻወትቲ መሪጹ ናይ ካይሮ ጽቡቓት ጸወታታት ምድላዋትን እናገበረ ምህላው ተፈሊጡ ኣሎ ክልቲአን ሃገራት ካብ ኣባይ ብፍላይ ድማ ምስ ህዳሴ ግድብ ዝተኣሳሰረ ንዓመታት ዝተዘርግሐ ፖለቲካዊ ውድድር ከም ዘለወንን ዝዝከር እዩ ኣብ መድረኻት ኩዕሶ እግሪ ኣፍሪካን ዓለም ዋንጫን ድማ ዝራኸባሉ ኣጋጣሚታት ኣለዉ ኣብ ዓለም ኩዕሶ እግሪ ካብቶም ኣብ ኣፍሪካ ላዕለዋይ ደረጃ ዘለዎም ዝርከቡ ግብፂ ኣብ ዝነበራ ርክባት ጸወታ ኣብ ልዕሊ ኢትዮጵያ ብልጫ ከም ዘለዋ ዝሓለፉ ሓበሬታታት የመልክቱ ኢትዮጵያ ቅድሚ 68 ዓመታት ብኣቆጻጽራ ፈረንጂ ኣብ 1957 ምስ ግብፅን ሱዳንን ብምዃን ኮንፌደሬሽን ኩዕሶ እግሪ ኣፍሪካ ወይ ድማ ካፍ ንኽምስረት ካብ ዝገበረ ሃገራት ሓንቲ እኳ እንተኾነት ኣብ ኢንዳስትሪ ኩዕሶ እግሪ ከም ግብፂ ጽኑዕ ኮይና ዝወፀትሉ ኩነታት ግን ኣይተረኣየን ዶናልድ ትራምፕ ንሓለፍቲ ስለያ ኣባሪሮም ኣሜሪካ ኣብ ልዕሊ ኢራን ዝፈጸመቶ መጥቃዕቲ ስዒቡ ድሕሪ ዝተገበረ ግምጋም ድሕሪ ሓደ ሰሙን ማዕዳ ካብ ዝሃቡ ሓለፍቲ ስለያ ፔንታጎን ካብ ስልጣኖም ተባሪሮም ፔንታጎን ኣብ ዘውፅኦ መግለፂ ሌተናል ጀነራል ጀፍሪ ክሩዝን ናይ ኣሜሪካ ምክልኻል መረጃ ኤጀንሲ DIA ሓላፊ ኮይኖም ከም ዘገልገሉ ገሊጹ ክልተ ካልኦት ላዕለዎት ኣዘዝቲ ሰራዊት እውን ካብ ስልጣኖም ካብ ፔንታጎን ተኣልዮም ኣለው ሚኒስተር ምክልኻል ብዛዕባ ምብራሮም ምክንያት ግና መብርሂ ሃበን ኣብ ወርሒ ሰነ ኣሜሪካ ኣብ ልዕሊ ኢራን ዝፈጸመቶ መጥቃዕቲ ናይ ኒውክሌር መመንጨዊ ቦታታት ከም ዘየጥፍእ ናይ ኣሜሪካ ማእኸል ምክልኻል ፔንታጎን ጸጥታዊ ገምጋም ከም ዘርአዩ ተገሊጹ ቅድሚ ገምጋም እቲ መጥቃዕቲ ናይ ኢራን ኒውክሌር መደብ ምናልባት ንኣዋርሕ ናብ ድሕሪት ከም ዝመልሶ ከም ዘርኢ እዩ ኣብቲ እዋን ዋይት ሃውስ ብፍጹም ዝተጋገየ ገምጋም ብዘይጠቅም ጸጥታዊ ማሕበረሰብ ዝተረኸበ እዩ ክብል ውድቀት ከም ዝገብሮ ገሊጹ ነይሩ ፕሬዚደንት ኣሜሪካ ዶናልድ ትራምፕ ድማ ናይ ኢራን ኒውክሌር መደብ ሙሉእ ብምሉእ ከም ዝጠፍአ ብምግላጽ ኣብ ታሪኽ ካብቶም ዝበለጹ ስዕረታት ሓደ ዝኾነ ወታደራዊ መጥቃዕቲ ንምቅላል ብመራኸቢ ብዙሃን ዝገበርዎ ፈተነ እዩ ብምባል ከሲሶም ነይሮም ሕጂ እዚ ፍጻመ እቶም ሓላፊ ስለያ ንኸባርሩ ምኽንያት ኮይኑ ኣሎ ሰሜን ኮርያ ክልተ ናይ ኣየር ምክልኻል ሚሳይላት ብፕሬዚዳንት ኪም ጆንግ ኡን ኣብ ዝተኸታተለ ፈተነ ከም ዝፈተነት ገሊጻ ማእኸላይ ዜና ኣገልግሎት ኮርያ እዞም ኣንጻራዊ ልዑል ናይ ኩናት ዓቕሚ ከም ዘለዎም ፍሉይ ቴክኖሎጂ ከም ዝተገጠመሎምን ተወሳኺ መብርሂ ከይሃበ ገሊጹ እቲ ፈተነ ዝተኻየደ ትማሊ ኮይኑ ኣብ ክልተ ናይ ኣየር መከላኸሊ ዝተገጠመ ቴክኖሎጂ ድማ ድሮናት ክሩዝ ሚሳይላትን ሓዊሱ ዝተፈላለዩ ናይ ኣየር ዕላማታትን ንምውቃዕ ኣዝዩ ተስማዕማዒ ምዃኑ ከም ዘረጋገፀ እቲ ዜና ኣገልግሎት ገሊጹ እቲ ፈተነ ዝተኻየደ ደቡብ ኮርያ ኣብ ዝሓለፈ ሶሉስ ናይ ሰሜን ኮርያ ወታደራዊ ነተን ክልተ ሃገራት ዝፈልይ ናይ ወታደራዊ ነፃ ቀጠና ንሓፂር እዋን ምጥሓሶም ስዒቡ መጠንቀቕታ ተኽሲ ከም ዝተኮሰ ካብ ዘረጋገጠት ሰዓታት ድሕሪ እዩ ውድብ ሕብራት ሃገራት እዚ ኣስታት 30 ዝኾኑ ወታደራት ሰሜን ኮርያ ኣብ መንጎ ሰሜን ደቡብን ኮርያን ዝርከቡ ደው ከም ዝጠሓሱ ምዝራቡ ዝዝከር እዩ ክቡራት ተኸታተልና ሎማዓንቲ ዝበልናዮም ሓበሬታታት እዚኦም መስሉ ነይሮም ብኻሊእ ሓበሬታታት ክሳብ ንራኸብ ሰላም